ይስማዕ ዘየለ መቻት ሓፍትና ንምቕናይ ሃይለ ሚካኤል ዝገርም መልሲ ሂባቶ ኣላ። ሰላም ከመይ ሓዲርኩም ከመይ ውዒልኩም ከመይ ምሽኹም በብሰዓት ኣቋፃፅራኹም ኣብ መላእ ዓለም እትርከቡ ክቡራት ተኸታተልቲ ናይ ፍረ ዩቱብ ኣነ እግዚኣብሔር መስገን ሰላም እየ። ከምቲ ሰላም ዘለኽዎ ሰላም ክትኮኑ እናተመንኹ እምበኣርከስ ናይ ልሙዓንቲ ኣድያና ወይ ከዓ ትሕዝቶና ብዛዕባ ምቕናይና ናይ ምቻት ሓፍትና ስለ ዝኾነ እዚ ቪድዮ ፅን ኢልኩም ከተዳምፅዎ ብትሕትና ንሓትት። ምክንያቱ ምቻት ሓፍትና ንምቕናይ ሃይለ ሚካኤል ዝሃወቶ መልሲ ብጣዕሚ ዝገርም እዩ ማለት እዩ። ክቡራት ተኸታተልቲ هاي سلام دو سجارة حواتي أتم سبات عقب دور اللي زمقنا يزبار سب مقنا يوصيو لاركن دك أنستيلا مالتي حز سمعوا تقولوا فتاري هوي سجمر عاوزي مسانا يلي عوريات موسيو ديو نيرو أي مسأي فلتي عينو رأي فلت قصر أي فلت كالاي كعاد حوي حلنا خيوك أسكا نقزاوير كفرح نقدمت كاتأمت بفتاري هوي كنت أرى خاطر أنوالا زهر أخا يخت مسكر قنشتن شي ما يخوانا كاي እግዚአብሔር ይትፈርሕ እንድኻ ወይ ቀሽ የምዕብዮምኒ ገለመለ ኣነ ትሕማቕ ምዝራብ ዝፀርፊ ገለመለ ገዲፎ እየ ብስሩ ተረዲካ ኣሎ ኣንታ ምቕናይ ትበሃል ሰብ ግን ማለት እዩ ንእግዚአብሔርካ ፍራሕ እግዚአብሔርካ ንሽተን ፍራሕ ዋላ እኳ ጫፍ እንትን ኢንፎርሜሽን ተሕለፈልካ እትፀላኢ ማለት እዩ ፀገም የብሉን ትሕግዞም ለኻ መሲልካ እምበር ወሲካ ኢኻ ተጋድደሎም ዘለኻ ተረዲካ أنا قد فهمني بتيولا بحقي حزيهم سلا زلخو أي قد فهمني وجازي هتفتف لويلكا هلفلف مبالي خايمبر ولا حنتي نعم تحجزهم لخاي مسلكا لكن تقعد لهم زلخا أتو إنفورميشن كله بعلوم من ديم تلك زلو تمصلاتي صحابي ري خاوري دكا مع تنا تعطين كالا لخاو دوايوي بسرجن إجزاير فرح زحوي مريم أنا سي قري من إنيو بسرو قرم يلون نسيلو كسمع كاسق إلى عيله أبي خانيركا أبي خاريخا سجمر أنا أو كدم سوات أو كدم مسخاخر أو كدم طعيات سوات لبا ما سوات كم زخم خاتي كونس لبا ما سوات اللون يوم ترديكا معتهم خالف واي خلون يوم ترديكا الله تود حابو قنطسات ولا خلا أملا خلا ري قنطس كي يبلكا ود حابو قنطس يكونن ترديكا ود عدو مهاني الفلت أنا لغت أرحونا تلي ومسي يهو نيخو أو كدم يتيزنا قرز الله أو كدم ميديا مالتيو أتزغل صرحونات تمصيئها نستتحسكا تقام يولن ويكا عفتو حقي مسيخا مسكرو لدويلكا جن مالتي مقناي بطعميخا تقاقل لخا مسيخا سفرح بكا كثنا بريت للن لخا اقزاوير كفر دكايو وي كم زغيركا للن زيلن نامصاخا مسلمتا للن زيلن سجمر أنا اقزاويرن يلوكم توغار حواتي اقزاويرن يلوكم بسر سغازو ولادي مالتي حادي ولادي بسر دمي دفع حانت قرأي نبرتنن كارات بهال أبيدي نبرتنن اقزاويرن يلوكم لخو بسرو أبي ده كارات بهالي نورتني تمثل دم تستين بسرو لا أفي حلف يقبلك واي مسز بهال أي ستكون أنا ما يست ينيرة سبن جزيرن زمسكرايو سبعتون أرلون يوم أبكر من سبعتيو رديكم مست بهالسي لا أفي أي لخف كواي دخيفة تامتشت لول بسرو أي ركنون كافتم نور ساعتون زي رأيكم سكراي خلون يوم بعينهم زرو أي سبعة علو يوم إذا ما قلنا إذا بهال ودقن مالتيو قبو تقبلو جنزو تقبل سوق يربالي عسوق كيل للن زي اللي نحست زك أنا ورا سوي يسألم الله وتبقى مكحيا هو جقنا بولني زابير مسجن جقنا بو نبر تقعد عليه كما خاصو إلو فيس لا فقادو حرامو لفكر تيكونا جقنا تقعد عليه بولني شي نبر تقعد عليه بعد شو مثلا هو زابير مسجن لمكحلو بولني قلت مكحي فلتين تاخويني لي أمها مكح لمن يمها مكحلو قل مالتيو ما قلنا بطعمي غاتقاقل لها حجون سرعات قبر أبيل عيلك اللي دو قال ديلكا بزح ماريلكا سقيلة أنا سودي حزين لك أجزابيرن أبوس تقولي مثلا تقولي دو قال ديلاتها حفت شرس لزبلت يكرت حاتي تيا بزح يكرت حاتي تيا الطالع حلنا يوقسني كما حلنا ألبوت يكون كس حلنا زلنا سويا أي تقولي مثلا يكرت عنسي تدافيرة معلش ليل تحفتو بزح يكرت حاتي تيا ناب سلام كل فيديو أو تيا بسنة سرعة وتيجي إسحاقن كسكع هذا خبر سيورد كان كالي حالي خاص كالم محتت بزعواي كالم محتت تجبر لها وأنت حوي أفتعد تأتي تلين لها أفتعد تأتوك يا خاص راح نقول لك عدوك أنا وقروتك أنا نشتن إجزاير يتفرح عندها ومسحواتك يا خاطر نبر نوركوي بصير له على خالق زاير كاسي قال نسيتك أنا كان قال مت أنا كان إيش أنا يسمع كان قال نخا كونياتك قال نخا هاللي تسمع عارف أنت زي ما تسلم ترى حنت قال أبي كأيت نمرة نجلن كسر حاري خاني
ፈጣሪ ይፍረድካ ይኽለካ ዝኽእል ዝሓወይ ኣነ ሕማቕን ፅቡቕን ክናገር ኣይክእልን ፀርፊየ ገለመለ ገዲፎ እየ በቃ خلاص ተስሒትካ ንውንሲ የጣዕሰን ኣሎ እና ግን ሕልናኻ ይቆስካ ኣምላኽ ይፍረድካ ዓይን ተልይዎ ኣምላኽ ኣባይ ጥራሕ ይፈርደካ ዝኽእል ዝሓወይ ምንን ክለካ ኣይክእልን በቃ መሪሩኒ እዩ ኣነ ምርር ኢሉኒ በቃ እቲ ገንዘብ ተቐበልካዮ ካብ 10,000 ይሕለፋ ቢያንስ 10,000 እዮም ካፊሎምካ ዝኾኑ ጉቦ ንዚ ኩሉ ክትሕሽ ማለት እዩ ግን እግዚኣብሔርካ ከምፀልካ ይኽእል እዩ ሰሪሕኻ ብጉልበትካ ደኺምካ ከተምፀን ትኽእል ኢኻ ተን ቅርሺ ዝሓወይ ዊዊ በስማም ለይ ረብሓ ጉቦ ኢልካ ዝኩሉ መፀለምታ ኣበይ ነርካ ባይዘወይ ኣነ ምሒለ ኣሎም እያ ብቲ ዝመሓል መጠን ብቲ እግዚኣብሔር ዝፈልጦ ምሒለ እያ ካራይ ነበረኒ መስተ ይሰተኹ ስጀመር ዓመትን ገለን ተኸልኪለ ኣነ መስተ ሕመምቲ እየ ጨጓራ ኣላትና ኣነ ክሰተ ይክእልን እየ መስተ ብስሩ ጭራሽ ማለት እዩ ጭራሽ መስተስ ክሰተ ይክእልን እየ ኣይተሓስብ እዛ ኸይለካ ኣይተሓስብ ዘይኮነ መፀለምታ ይተምፅእ ምቕናይ ኣምላኽ ከይፈርደካ ፈጣሪ ሆይ እስማም ካማኻ ዓይነት ሰብ ርአ ይፈልጥ ልቡሽበሽ ዓይኑ ይርአየ ኣይፈልጠካ ይጥይቐካ ካማኻ ልቡሽበሽ ሰብ ርአ ይፈልጥ ልዕል ማንም ፅለአኒ ዘይኮነ ክተጥቐለይ ግን ነውሩ ይብስሩ ዋ እቲ ኩነታት ከመይ ተፈጢሩ ኩሉ ኣብራህር የሎም እያ ማንም ሰብ ይፈልጦ እዩ እና ሲካ ትሕግዞም ለኻ ይምሰልካ ሽዶ ወሲካ ኢኻ ተጋደሎም ለኻ ገበን ኣብ ርእሲ ገበነኛታት ገበን ትውስኸሎም ለኻ ምዃንካ ይትረስዕ ኣነ ዞም ሰባት እዮም መቸም የኽለቆም ዘይክእል ዝበልካ ሽዶ ካብኡለ ዝሓወይ ኣነ ችግር የብልን ፅራሕ ንጎም እዞም ሰባት እዚኦም ካብ ዕርቂ ዓዲ ይወዓሉን እዩ ተረዲካ ትሓቂ ባዕሎም ከመንጭዎ እዮም ሕዚ ንኣኻ ሓሸትና ንመልኦኻ እቲ ሓቀፍቲ ዕርቂ ከውፅዎ እዮም ዝኾኑ ተረዲካ ኣሎ ሓቂ ተሓቢ ኣይትሕባእን እያ ካብኡለ እቶም ዝነበሩ ሰባት ክምስክርሎ እዮም እንተስኻ ግን ማለት እዩ ኦሆ ፈጣሪ ሆይ ዝሮ ኣምላኽ ፍራሕ በጃ ኸይለካ ኣምላኽ ፍራሕ ዊዊ ብስሩ ብትኸዶ መኪና ለኮ ይግምጠሉ እዩ ሓቢቢ ለይኾነ መፀለምታት ዘይኾነ ሰብ እንድሕር ውርድ ኢልካዮ ፈጣሪ ሕሊፉ ይበካ እዩ ዝሓወይ ፍራሕ ንባዕልኻ ፍራሕ ልዕድመኻ ካብኡለሲ ትምሳይ ዝተወቕዐ ዓብይ ሰብኣይ የማዮ ሰማይ ምስኪና ኢሉ ዓይ ከጋላግድ ዝተወግአ ኸደኣ እንታይ እዩ ገይርዎም ወደይ ኣነስ ተመላሊሰ የማይ 4 ካራ ወጊኦምዎ ተ4 ካራ ዝተወግአ ኸደኣ እንታይ እዩ ገይርዎም እንታይ ኣቢስዎም ንሱ ኸደኣ እስክዚ ኣመስክር እቲ ሓቂ ደኣ ኩሉ ዘይተውፅአ ንምንታይ ፍርቃ ናተይ ጥራሕ ተውፅእ ለኻ መፀለምታ ዘየለን ወቃቂጥካ ናተይ ዳውፃኻሲ ተኾንካ ደኣ ቶም ዝተወቕዑ ሰባት ቶም ዘገላገሉ ሰባት ዘይተውፅኦም ሓቂ ተሃሊካ እዋይ ስጀመር ሰብኣየ ንካ የብሉ ትንካፍ የብሉ ሓቢቢ ዊዊ ዘይኾነ ይትናገር ኣብ ቅድሚ ሰብኣየ ስጀመር ከምኡ ገይሮም ክወግኑ ይኽእሉን እዮም ክውዕኑ ይኽእሉን እዮም ሰብኣየ ስለ ዘምለጠሎም ጥራሕ እየ ተወቂዓነ ተረዲካ እምበር ሰብኣዩ ከማቶም ኣብ ቅድሚኡ ከም ገይሮም ክወግኑ ይኽእሉን እዮም ቦታ ስለ ዝረኸቡ በይነይ ዕፁብ ገዛታይ እሞ ሓንቲ ጓል ዳ እሞ ክልተ ሰብኣይ እሞ ከዓ ብክልተ ዓይነት ካራስታ እየ ዳ ኣክብሮም ኣነ ተሓቅሲ ዝሮ ማንም ሰብ ይፈልጦ እዩ ተሓቂ ኣብ ርያል ዝነበሩ ምሳይ በኣካል ስለ ዘለው ሰትየ ድየ ሰኺረ ድየ ቢለ ድየሲ ወላ ሓንቲ ኣበሳ የብለይ መቕናይ ትጋገለኻ ሓንቲ ኣበሳ የብለይና ኣነ ማይ ጥራሕ ሰትየ ነይረ ማይ ምሒለ እውን የሽዶ ምሒለ እየ ተሓምለቲ ማሕላይ ግን ንዓኻ ከይጎደካ ዕንቅፋት ከይኮነካ መንገድኻ ጥንቅቕ በሊኻ ሺ ሲኢልካ ምቡሽባሽተ ይኮነሲ እንታይ ነይሩ ከመይ ነይሩ ብስሩ ለፃርኻይ ነገር የብልኻን ሓቀኛ ተኮይንካ ካብ ላብ ፀላእተይ ከድካ ክተፃሪ ላፍቶም ምሳይ ነበሩ ሚካኤለት ኣለኻ ዋ ሚካኤል ወይ ነይሩ ወሪድዎ ኣብ ስርሑ እኮ እዩ ነይሩ ሽማግለ ጥራሕ እኮ እዩ ንዓኺ ተባሂሉ ኣይፈልጥ እኮ ሚካኤለት ኣለኻ እምበኣርከስ ክቡራት ተኸታተልቲ ምቻት ሓፍትና ንምቕናይ ዝሃወቶ መልሲ እዚ ይመስል ነይሩ ብዝቕፅል ብካሊእ ቪድዮ እስካብ ንራኸብ ስሰናይ ንዓኹም እናወልኩ ነዚ ቪድዮ እተፈቲኹምጎ ድሞ ከምቲ ልሙድ ላይክ ሸር ሰብስክራይብ እናገበርኩም ምትዋዕኹም ኣይፈለየኒ ክብለኩም ይፈቲ ሃናፅ ዘበለ ርእይቶኹም ደሞ ኣይፈለየኒ ሰናይ ቅንያት ባይ ባይ ፈትወኩም እየ